ኣብቲ ኩነታት። ብሚልዮን በረኸት ምዕራፍ 6። ጥዑም ኣየር እናስተንፈሰት ገዝኣ ምስ ኣተወት፣ ለምለም ናይ ቴሌፎን መልእኽታት ኣጽንሓትላ። ገለ ናይ ቀደም መሓዙታ እየን ከም ዝመጸት ፈሊጠን ደዊለናላ ነይረን። ገሊአን እኳ እንታይ መሲላ ከም ዝመጸት ክሪኣ ዝተገደሳ እየን ዝኾና ኢላ ስለ ዝጠርጠረተን ሸለል በለተን። ሸለል ክትብሎ ዘይከኣለት ጻውዒት ግና እቲ ናይ ሙሴ ደጋጊሙ ዝደወሎ ነበረ። ቅሳነትን ሓሳብን ተፈራረቕዋ። መጀመርታ ዝመጻ ስምዒት ቀልጢፋ ናብ ሙሴ ምድዋል ነበረ። ነዚ ግና ክትገትኦ መረጸት። ምስ ሰኣና መልእኽቲ ገዲፉ ዘይምዕራፉ ሸቐልቀል ኣትይዎ ኣሎ ማለት እዩ። ሕጂ እውን ክሳዕ ዝረኽባ ከም ዘየዕርፍ ገመተት። ፍቕሩ ብኸምዚታት እውን ክፍተን ኣለዎ። ናይ ማይ ቀጠነ ባህርዩ ክጠፍኣላ እያ ትደሊ። ብኣካል እንተዝመጽእ ደስ ምበላ ነይሩ። ቴሌፎን ድምፂ ኣስምዐት። ሄርሜላ ብኡ ንብኡ ኣልዒላታ፣ "ሄሎ፣ መን ክብል?" በለት። "ሄሎ ሄርሜላ፣ how are you?" ድምፂ ተባዕታይ ነበረ። "ኣታ ግናይ፣ ሰብኣይ እምበር ጥዒምካ? ከመይ ቀኒኻ ቢኒ ሽኮር?" ድምፀይ ቀይረ እንዲ ኮንፊውዝ ክገብረካ ሓሲበ። ስቲል ስማርት። ኣይትሽክዕን ኢኺ። ምዕባይ ምዕባይካ ምዃነይ እባ ኣይትረስዕ። ኦ፣ ሕጂ እንተ ትርእይኒ ሄርሜላ፣ ጭዒመ፣ ኣዕሩኽተይ ስእልኺ ሪኦም ናትካ ጁኒየር ደ እዮም ዝብሉኒ። Believe it or not ሄርሚ፣ ኩሎም ዝረኣዩኺ ቢዩቲ ዝኾነት ሓፍቲ ኣላትካ እዮም ዝብሉኒ። እዋይ ቢኒ ሓወይ፣ ኣዘራርባኻ ኩሉ ተቐይሩ። ትምህርቲ ኸ ከመይ ገብረካ ኣሎ? ህይወት US ከመይ እዩ? Well, ደሓን እዩ። I'm doing fine, I guess. ነጥብታተይ ጽቡቕ እዩ ዘሎ። Got to be competent. ኣንታ ቢኒ፣ ነዛ ትግርኛኻ ደኣ ቤላ ሮባ ዲኻ ኢልካያ? Oh, excuse me. ቤላ ሮባ ማለት እሞ እንታይ ማለት እዩ? ቀደም እንተዘኪርካዮ፣ ቤላ ሮባ እናበሉ ዝዞሩ ነይሮም። ጽቡቕ ክዳውንቲ ማለት እዩ ትርጉሙ መስለኒ። ዘይትደልዮ ክዳን እንተሊካ፣ ንሳቶም በቑሑት ገዛ ቀይሩኻ። ያ፣ ያ፣ ቁሩብ ይዝከረኒ ኣሎ። እሞ ሕጂ ኣነ ኸ ንትግርኛይ ድየ ብእንግሊሽ ባርተር ገይረዮ? ቀስ ኢለ እንተተዛሪበ እኮ ከይሓወስኩ ክዛረብ እኽእል እየ። ስምዒ እንዶ ዋላ ሕጂ ክፍትነልኪ። ካብዞም too much conservatives ዲኺ ኮንኪ? ጽሩይ ቋንቋ ዝበሃል ዘሎ እዩ። ገለ interaction amongst people ክሳዕ ዘሎ ናይ ቋንቋ ምትሕዋስ ክህሉ ግድን እዩ። እንታይ ዲኻ ተጽንዕ ዘለኻ ቢኒ ሓወይ? ኣንትሮፖሎጂ እየ መሪጸ ዘለኹ። ሕጂ እውን ገለ ሪሰርች ይገብር ስለ ዘለኹ እየ ክትሕግዝኒ ደዊለልኪ። ኣነ ደኣ እቲ ኣንትሮፖሎጂ በይ ምዃኑ ዓዲ እኳ ዘይፈልጦ። ሰሓቑ ክሳዕ ዝውድእ ኣይመለሰላን። ኤርሚ፣ እዞም ሶልጀርስ ካብ ትምህርቲ ኣርሒቖምኺ ድዮም? ንዓና ኢንስፓየር ጌርክናስ ሕጂ ካልእ ትዩን ተስምዒ ኣለኺ። As a matter of fact፣ ከምቲ ናይ ቀደም ኣሳይመንተይ ክትሰርሕለይ ኣይኮንኩን ደልየኪ። ገለ ሕቶታት ክትምልስለይ ጥራይ ኢኺ። ሕራይ ተኩስ፣ ኢላ ሰሓቐቶ። Okay, I'll shoot. ኢሉ ንሱ እውን ሰሓቐ። ንህሉው ኩነታት ቀርኒ ኣፍሪቃ ዝምልከት ኢና ፔፐር ነዳሉ ዘለና። እቲ ካልኣየይ ኮይኑ ምሳይ መጽናዕቲ ዘካይድ ዘሎ ወዲ ቤልጂካዊ እዩ። ሕጂ ኣነ ኣብ ኤርትርያ፣ ኢትዮጵያን ሱዳንን እየ ከተኩር። ንሱ ኸኣ ሶማልያ፣ ጅቡቲ፣ ኬንያ ሒዙ ኣሎ። ኣብዚ ቀርኒ ኣፍሪቃ ዝበሃል ከባቢ ዘሎ ግጭታት ሓደ ሓባራዊ ጠንቂ ኣለዎ ተኾይኑ ኢና ክንድህስስ። ከምኡ ዘሎ ዶ መስለኪ? ኣታ ቆልዓ፣ ብብርቱዕ ሕቶ ዲኻ ደኣ ትጅምረለይ? እቶም ግርጭታት በበይኖም እዮም ዝመስሉ። ነናቶም መበገሲ ክህልዎም ከኣ ግድን እዩ። ሽግር ቀርኒ ኣፍሪቃ ተባሂሉ ስለ ዝዝረበሉ፣ ሓደ ሓባራዊ ዝኾነ ፋክተር ይህልዎ ይኸውን እምበር። ኣንታ ኣሜሪካውያን እዮም ዝኾኑ። ነገራት ክቐለሎም ኢሎም ብሓፈሽኡ ገለ ጠንቂ ከልግብሉ ዝፍትኑ ዘለዉ። ቀርኒ ሃገራት ኣፍሪቃ ትበሃል ሃገር እኮ የላን። ኣብኡ በበይነን ሃገራት እየን ዘለዋ። ኤግዛክትሊ። ንሕና እውን ከምኡ ዝብል እምነት እዩ ዘለና። ግና ኣዳቒቕና ነቲ ጠንቅታት ከነጽንዖ እዩ ዘለና። ምጥዓም እንዲ ኣብዩኒ እምበር፣ መመጻእኩ ነይረ። ምምጻእሲ ደሓን ይጽናሓልካ ደኣ። ቅድም እዚ ኩነታት የፍልጥ። እንታይ ዘፍርሕ ኣለዎ ድዩ? ናይ ዶብ ዲስፒዩት እንድዩ፣ ራይት? ኣነ እሞ ናብቲ ቦርደርስ ዝኸይድ እኮ የብለይን። ከምቲ ንሳ ፈሪሃቶ ዘላ ጌራ ከተፍርሆ ኣይመረጸትን። ንሱ ግና ሕቶ ወሰኸ። ኣልዒልናዮ ከለና እምበኣር፣ ናይዘን ክልተ ሃገራት፣ ኤርትርያ ስለምንታይ እሞ ካብ ኢትዮጵያ ተፈልያ? ከመይ ጌራ ኤርትራ ካብ ኢትዮጵያ ነጻ ኮይና ማለትካ ድዩ? ኢትዮጵያ እታ ንበይና ኣብ ኣፍሪቃ ኮሎናይዝድ ዘይኮነት ሃገር እንድያ ሓቀይ? ኮሎናይዘር ድያ ነይራ ንርእሳ? በዓል ኣሜሪካ እምበር ንኤርትራ ብሓይሊ ምስ ኢትዮጵያ ከም ትሕወስ ገይረንኣ። Are you sure? ርግጸኛ ዲኺ? ርግጸኛ ኣይነበረትን። ኤርትራ ኣብ ክንዲ ከም ሃገር፣ ከም ሓንቲ ካብተን 14 ግዝኣታት ኢትዮጵያ እያ ትፍለጥ ነይራ። ኤርትራዊ ዝበሃል ዜግነት ኣይነበረን፣ ወይ ከኣ ኣይረከበትሉን። ንሳ እውን ኣብ ንኡስ ዕድሚኣ ከም እትዝክሮ ብዙሓት ኢትዮጵያውያን መሓዙት ነይረንኣ። ካብኣተን ንሄርሜላ ከም ግዝእቲ ዝረኣየታ ኣይነበረትን። ኣብቲ ግዜ እቲ ሓደ መዓልቲ ፈልያ እቲ መግዛእቲ ዝበሃል ዘሎ ኣብ ምንታይ ምንባሩ ንገነት ሓቲታታ ነይራ። ሽዑ ገነት፣ ሕጂ ምስ ኢትዮጵያ ሓደ ኢና ኢልካ ምሕሳብ፣ ኣንጻርቲ ንኤርትራ ነጻ ንምግባር ዝተኻየደ ቃልሲ ደው ምባል ስለ ዝኾነ፣ ኤርትራ ነጻ ጥራይ ክትወጽእ ከም ዘለዋ ኣረዲኣታ። ወይ ከተረድኣ ፈቲና። ገለ ካልኦት እውን ገዛእቲ ኢትዮጵያ ንኤርትራውያን የዳልውዎም ከም ዝነበሩ፣ ጸጽቡቑ ቦታ ንኢትዮጵያውያን ጥራይ ይወሃብ ከም ዝነበረ ኣዘንትዮምላ ነይሮም። በንጻሩ፣ ሓደ ግዜ ኣማን ዓንዶም ተባህለ ኤርትራዊ ጀነራል ንኢትዮጵያ ንሓጺር ግዜ ክመርሓ ክኢሉ ከም ዝነበረ፣ እንተኾነ ብናይ ኤርትራ ጉዳይ ከም እተቐትለ ምስ ሰምዐት፣ ካልእ መግለጺ ከተናዲ ከም ዘለዋ እዩ ተረዲእዋ። ናጽነት ኮይኑ ኤርትራ ከም ሃገር ምስ ተፈልጠት ግና፣ ካብ ኢትዮጵያ ተፈሊና ኢሉ ዝሓዘነ ኣይረኣየትን። ኩሉ ክሕጎስ እያ ተዓዚባ። ንሳ እውን ኤርትራ እትበሃል ሃብታም ሃገር ክትውንን ምዃና እናዘከረት፣ ነቶም ቀደም ናብ ሜዳ ዝኸዱ ክልተ ኣኮታታን ሓንቲ እሞኣን ተመሊሶም ክረኽብዎም ከለዉ እናተሓጎሰት ምስ ህዝባ እያ ዝሳዕስዐት። እተን ኢትዮጵያውያን መሓዙታ እንተኾና እውን ብመንፈስ ብዙሕ ኣይረሓቓን። ኣብ መንጎ ናብ ኢትዮጵያ ገይሾም ነይሮም እዮም። ንሳተን እውን ኤርትራ መጺኤን ክበጽሓኣ ምዃነን ነጊረንኣ እየን። ኣብዚ ኢትዮጵያውያን ኣዕሩኽ ኣለውኒ። ንሕና ዶ ንገዝኣኩም ኔርና ኢና? ንስኻትኩም እንዲኹም ኣብ ኢትዮጵያ መመጺእኩም ዝበለጸ ህይወት ተሕልፉ ኔርኩም ይብሉኒ። እናተገረመ ሓተታ። ቢኒ ሓወይ፣ እቲ መግዛእቲ ደኣ ንኣሽቱ ስለ ዝነበርና ንዓና ኣይርድኣናን ነይሩ ኸውን። እቶም ዓበይቲ ክነግሩኻ ከለዉ ግና ንመንእሰያት ዝቐትሉ ዓፋኝ ዝበሃሉ ነይሮም። ኣብ መታሕት ድማ ክንደይ ኣዴታት ተደፊረን ዋላ ተቐቲለን። ክንደይ ዓድታት ከም ዝተቓጸለ እዩ ዝዝንቶ። ንሱ ደኣ እቲ ኮንፍሊክት ምስ ተላዕለ፣ እቲ ሚሊተሪ ነቲ ጉዳይ ክፈትሕ ሄቪ ሃንድድ ኮይኑ ይኸውን። ሰራዊት እንተኣትይዎ ኣብ ኩሉ ከምኡ እዩ። ኢትዮጵያንስ ንርእሶም ኣብ ኢትዮጵያ ክንደይ ሽግር ከም ዘሕለፉ እኮ እዮም ዝነግሩኻ። እቲ ደርግ ዝበሃል ንኹሉ ኢትዮጵያዊ እዩ ዝጭቁኖ ነይሩ። ኮሚኒዝም እዩ ንኹላትና ዘሸግረና ነይሩ እምበር፣ ንበይንኹም ኣይከፍኣኩምን ኢሎም እዮም ዝካትዑኒ። እዚ ካብ ኢትዮጵያ ናይ ምፍላይ ድሌት ግና ካብ ግዜ ጃንሆይ እዩ ዝጅምር። ሓቀይ? እወ ሓቅኻ። ኣውራ እዞም ጃንሆይ ዝበሃሉ ንህዝቢ ኤርትራ ኣኽፊኦምሉ እዩ ዝበሃል። ኤርትራ መሬታ እምበር ህዝባ ኣየድልየናን እዩ ከም ዝበሉ እዩ ዝውረየሎም። ንሶም ከኣ ምስ ናይ ሃይማኖት ግዲኦም ኣተሓሒዞሞ ኣብ መታሕት ንዝነብር ህዝቢ ኤርትራ ወዲኦሞ እዮም። እንታይ ክረኽቡ እዮም እሞ ከምኡ ገይሮም? እንታይ እቲ መበገሲ? ንሱ ደኣ እቲ ሓርነታዊ ቃልሲ ብኡ እዩ ጀሚሩ። ንዕኡ ክጭፍልቑ ስለ ዝደለዩ እዮም ዝበሃል። እቲ ህዝቢ ስቕ ኢሉ ክግዛእ ኣይመረጸን። ወይ ከኣ ክሕወስ ኣይመረጸን ዶ ክንብሎ? ስለምንታይ እሞ ክፍለዩ ወይ ከኣ ናጻ ክኾኑ ደልዮም? ሕሰቦ እንታ ቢንያም፣ ኤርትራ እኮ ብጥልያን እያ ትግዛእ ነይራ። ከምተን ካልኦት ብድሕሪ ኤውሮጳዊ መግዛእቲ ናጽነተን ዝረኸባ ነጻ ሃገር ክትከውን ነይርዋ። ንበይና ክትፍለ ነይርዋ ማለትኪ ድዩ? እወ። እሞ ምስ ኢትዮጵያ ምሕዋስከ እንታይ ዲስኣድቫንቴጅ ነይርዎ? እንድዒ ወደይ፣ እዚ እኳ ጽቡቕ ገይረ ይፈልጦን እየ። ግና ሽዑ ኤርትራ ካብ ጥልያን ዝወረሰቶ ኢንዱስትሪያዊ ምዕባለ ነይርዋ። ካብ ኢትዮጵያ ዝማዕበለት እያ ነይራ። ዜጋታታ ድማ በቲ ዘላቶ ክትስጉም ደልዮማ ኮኑ። እሞ ሕጅስ ኤርትራያንስ ምስ ኢትዮጵያንስ እንተተሓዊሶም ናይ ሽዑ ምዕባሎም ከይጉትት ኢሎም ን40 ዓመታት ተቓሊሶም ዲና ክንብል? ሄርሜላ፣ this doesn't make sense። እንታይ ደኣ እዩ ሰንስ ዝህብ ቢኒ? ብዓይኒ ምዕባለ ዋላ ቫያቢሊቲ ዝረኣዮ ሰብ ዝነበረ ኣይመስለንን። ናይ ሴኪሪቲ ጉዳይ እዩ ነቲ ዘይምስናይ ዘምጽእ ዘሎ። ዳርጋ ኣብ ኩሉ ግርጭታት ዞባ እቶም ህዝብታት ምስቲ ንዕኦም ዝመስል ዓይነት ዘርኢ እንተኾይኑ ዝያዳ ውሕስነት ዝረኽቡ እዩ ዝመስሎም። ኣብ ክንዲ ብኣፍሪካኒዝም ምሕሳብ ካብኡ ንእስ ናብ ዝበለ ፋክሽን፣ ማለተይ ጉጅለ ይመርጹ። ኣብ ገሊኡ ናሽናሊዝም መስለካ እሞ፣ ናሽናሊዝም ከኣ ብገዛእቲ ዝተኣተወ ጉዳይ ምዃኑ ኢኻ ትርኢ። ንዓኻ ዝመስል ዝሕሸካ ጥራይ እዩ ዝመስለካ። ካብኡ ዝኸፍአ ከኣ እቲ ንካልእ ዝመስል ልክዕ ከም ናይ ኣራዊት ከጥፍኣኒ ይኽእል እዩ ኢልካ ብምሕሳብ ቀዲሙ ክጠፍእ ኣለዎ ትብል። ሕጂ ዳርጋ ኣብ ኩላቶም ህዝብታት ዞባ እቲ ፍልልይ መሊሱ ዲቴይል እናኾነ ይኸይድ። ኤትኒሲቲ ጥራይ ኣይኮነን እቲ ሽግር። ኢንሰኪሪቲ መሊሱ ኢንሰኪሪቲ ዝፈጥር ዘሎ። ካልኦት ከየጥፍኡኒ ኢልካ ባዕልኻ ጠንቂ ስግኣቶም ትኸውን ማለት እዩ። ቢኒ፣ ገና መጽናዕቲ ዶ ኣይኮንካን ትገብር ዘለኻ? መዓስ ዝኣከብካዮ ዳታ እዩ እዚ? ገና ዲስካሽን ከይወዳእካ ኮንክሉዥን ትገብር ኣለኻ? What a shame። ንስኺ እኮ ኢኺ ነዚ ዕድል እዚ ክትረኽብዮ ነይርኪ። ሶሪ፣ ጽቡቕ ኣለኺ። ኣንባያዝድ ዝኾነ ዳታ ክእክብ ነይሩኒ እምበር፣ ነቲ ሃይፖተሲስ ከረጋግጽ ኣይኮንኩን ክጽዕር ዘለኒ። Thank you for reminding me። እዚኣ ኤ እንተረኺበያ ሓንቲ ዓባይ ጊፍት ሒዘልኪ እየ ዝመጽእ። ኣብኡ ኸኣ ኣብታ ቤስት ዝኾነት ሬስቶራንት ከድርረኪ እየ። ምስ በላ፣ ሄርሜላ ዝን ክትብል ተገደደት። ንሳን ንሱን በበይኑ ራእይ ወኒኖም ምህላዎም ተኸስተላ። ፖለቲካዊ ኩነታት ዞባኣ ንቢንያም ነጥቢ ናይ ምርካብን ዘይምርካብን ጉዳይ እዩ። ንዓኣ ግና ምህላውን ዘይምህላውን እዩ። ንሱ መጺኡ ክዛወር እንከሎ፣ ንሳ ክትጸንሖ ድያኸ ርግጸኛ ኣይኮነትን። ካልእሲ ይትረፍ፣ ብዛዕባ ምዝዋርን ምስ ኣሕዋትካ ምርኻብን ምሕሳብ እኳ ነውሪ ኣብ ዝኾነሉ ኩነታት ከም ዘላ ቢንያም ክርድኦ ኣይተጸበየትን። ብመንጽርቲ ንሱ ዘለዎ ኩነታት ኮይና ከተዕልሎ ከም ዘለዋ እኳ እንተዘከረት፣ ክትገብሮ ግን ኣይቀለላን። እንታይ ደኣ ጠፊእኪ ሲስ? ክብላ ከሎ፣ ኣንጻር ንብዓታ እያ ትቃለስ ዝነበረት። ኣብ ድምጻ ከይሰምዖ እናተሰከፈት፣ ድንጉይ ኢላ፣ ሄሎ፣ ሄሎ፣ በለቶ። ኣድሚዐልኪ እየ መስለኒ። Thank you, dear. I really miss you, Hermi. Love you. Bye. Love you too, dear. ኢላ ነታ ቴለፎን ዓጸወታ። ንገለ እዋን እውን ዝን ኢላ ኣብ ጥቓ እታ ቴለፎን ጸንሐት። ተዓኒዱ ይጽበያ ንዝነበረ ሰብ ብኡ ንብኡ ኣይረኣየቶን። ምስ ዘደሃያ ግና ሃንደበት ኮይንዋ ናይ ስንባደ ድምጺ ስምዓቶ። ሙሴ ኣይተሓጎሰን።